እቶም ዝቀደሙ ኣቦታት በበይ ይኸዱ ነይሮም እቲ ብኣይ ዝተሰብከ ወንጌልሲ ካብ ሰብ ይኮነን እዩ ብቃል ኮነ ብመልእኽቲ ዝመሃሮም ትምህርቲ ኣጽኒዖም ክሕዝዎ ከም ዝግባእ ሃይማኖት ፍልስፍና ኣይኮነን ኩሉ ሰብ ድማ ክቕበሎ ዝግባእ ትምህርቲ ስለ ዝኾነ መጽሓፍ ቅዱስ ግን ብምልኣት ዘይቕበል ማለት እዩ መናፍቃን ከም ዘይኮንና ብኸመይ ነረጋግጽ እዩ ቀፂሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ሰላም ቤተሰብ ድሓንድኹም ኣነ እግዚአብሔር ይመስገን ደሕና እየ ልማዕቲ ድማ ኣብቲ ዝሓለፈ ትኽክለኛ ሃይማኖት ሃየና እያ ዝብል ርእሲ ልማዓንቲ ኸልኣይ ክፋል ጌርና ሒዝና መፂና ኣለና ማለት እዩ ኣብ ዝሓለፈ ብመጽሓፍ ቅዱስ ማስረጃ ሃይማኖት ሓንቲ ምዃና ኩሉ ሃይማኖት ትኽክል ሃይማኖት ከም ዘይኮነ ኣብዚ ዓለም ዘሎ ብኣማእተ ሽሓት ዝቑፅር ቤተ እምነት ትኽክል ሃይማኖት ከም ዘይኮነ ኩሉ እታ ናይ ጎይታ ሃይማኖት ግን ሓንቲ ከም ዝኾነት ሓደ ጓሳ ሓንቲ መጓሰ ከም ዝኾነት ሓደ እግዚአብሔር ሓንቲ ሃይማኖት ከም ዝኾነት ርኢና ነርና ማለት እዩ ኣብዚ ዓለም ዘሎ ኩሉ ስም ጎይታ ዝፅውዕ ናይ ጎይታ ከም ዘይኮነ ኩሉ ብሃይማኖት ስም ዝተሰመየ ትኽክለኛ ሃይማኖት ከም ዘይኮነ ኩሉ ስም ኢየሱስ ዝፅውዕ ናይ ኢየሱስ ከም ዘይኮነ ኣብ ማቴዎስ 7 ተመርኪስና ብዙሕ ዓይነት ርኢና ነርና ብዙሕ ነገር ርኢና ነርና ማለት እዩ ልማዕቲ ድማኒ እቲ ትኽክለኛ ሃይማኖት ወይ ከዓ እታ ትኽክለኛ ናይ ጎይታ ሃይማኖት መለክዕታታ እንታይ እዩ ብኸመይ ትፍለጥ ካብዚ ኩሉ ብስም ክርስትና ዝፅዋዕ ካብዚ ኩሉ ናይ ኢየሱስ የባህሊ ካብዚ ኩሉ ናይ እግዚአብሔር የባህሊ ቤተ እምነት ትኽክለኛ ናይ እግዚአብሔር ምዃኑ ዝረጋገፀሉ ትኽክለኛ ናይ ኣምላኽና ናይ መድሓኒትና ናይ ኢየሱስ ክርስቶስ መንገዲ ምዃኑ ዝረጋገፀሉ መረጋገፂና መንገዲ እንታይ እዩ ዝብል ክርኢና ማለት እዩ እታ ካፍተን ኩለን ኣብ ዓለም ዘለዋ ቤተ እምነት ተባሂለን ፍቑድ ፍሕብትን ኢለን ዘለዋ ካብኣተን ካብዘን ኩለን ብስም ክርስትና ተሰሚየን ዘለዋ እምነት ሓንቲ እያ ናይ ጎይታ ክትኮን ትኽእል ምክንያቱ ቅዱስ ጳውሎስ ከምቲ ኣብ ዝሓለፈ ዝረኣናዮ ንሓደ ጎይታ ሓንቲ ሃይማኖት እያ ዘላ ሓደ ጎይታ ኣሎ ሃይማኖት ከዓ ሓንቲ እያ ማለት እዩ ስለዚ እቲ ናይቲ ሓደ እግዚአብሔር ሓንቲ ሃይማኖት እያ እንተዳ ኢልና ኮይና እዛ ሓንቲ ሃይማኖት እዚኣ ትኽክለኛነታ ብኸመይ ነረጋግፅ ጎይታና መድሓኒትና ኢየሱስ ክርስቶስ ክትናገር ከሎ ብዙሓት ጎይታ ባህልቲ ክመፁ እዮም ግን ናተይ ኣይኮኑን ብዙሓት ብስመይ ተኣምር ገበርቲ ዝመስሉ ክመፁ እዮም ግን ናተይ ኣይኮኑን ብዙሓት መጽሓፍ ቅዱስ ሒዞም ናይ መጽሓፍ ቅዱስ ሓሳብ ዘማልኡ ዝመስሉ ክመፁ እዮም ግን ናይ መጽሓፍ ቅዱስ ሰባት ኣይኮኑን ኣይሉ ኣቐዲሙ ነጊርና ነይሩ እዩ ጎይታ ማለት እዩ ስለዚ ኣብዚ ምድሪ ዘሎ ኩሉ ስም ጎይታ ዝፅውዕ ናይ እግዚአብሔር ከም ዘይኮነ ኢና ንዕዘብ ኣብዚ ነገር እዚ ኩሉ ስም ጎይታ ዝፅውዕ ናይ ጎይታ ከም ዘይኮነ ኩሉ ስም እግዚአብሔር ዝፅውዕ ናይ እግዚአብሔር ከም ዘይኮነ ኢና ንዕዘብ ኣብዚ ምድሪ እዚ ማለት እዩ እንታይ ዳ ኩሉ ስም እግዚአብሔር ዝፅውዕ ናይ እግዚአብሔር ተይኮነሲ ኩሉ ናይ እግዚአብሔር ፍቃድ ዝገብር እዩ ናይ እግዚአብሔር ዝኸውን ናይ እግዚአብሔር ፍቃድ ዝገብር ናይ እግዚአብሔር ፍቃድ ማለት ትእዛዝ እግዚአብሔር ዝፍጽም ኣብ ፍቅሪ እግዚአብሔር ዝነብር ሕግታት እግዚአብሔር ዝፍጽም ሰብ እዩ ናይ እግዚአብሔር ክኸውን ዝኽእል እምበር እታ ብነቢያትን ብሃዋርያትን ዝተመስከረላ ሃይማኖት እዛ ሃይማኖት እዚኣ ትኽክለኛ ኣብዚ ዘመን እዚ ኣላ ዶ የላ ቀፂሉ ዶ ዘመና ኢልና ንዕዘበሉ መንገዲ እውን ክህሉ ኣለዎ ምክንያቱ ሃይማኖት ሓንቲ እያ ተዳኢልና ኮይና ንሃይማኖት ሓንቲ ምዃና እዛ ሃይማኖት እዚኣ እውን ምህላዋ ነረጋግፀላ መንገዲ እውን እንታይ እዩ መንገዲ ኣቦታት ምኽታል እዩ መንገዲ እቶም ዝቐደሙ ኣቦታት ምኽታል እቶም ዝቐደሙ ኣቦታት በበይ ይኸዱ ነይሮም ማለት ኣብ ማእኸል በደግ ኢለ ሓደ ሰብ መጽሓፍ ቅዱስ ትሽክም ኣቢሉ ናይ ባዕሉ መንገዲ ኣነ መጽሓፍ ቅዱስ ከምዚ ስለ ዝብዘለ በዚኣ ዝኸይድ ኢሉ ናይ ባዕሉ ጨሪፉ ብናይ ባዕሉ ርድኢት ክኸድ እንድሕር ዳ ኺኢሉ ኮይኑ እንደገና ብድሕሪኡ መፂኡ እውን ካሊእ ኣነ በዚኣ ዝኸይድ ኢሉ ነቲ ናይ ቀዳማይ ተቃዋሚሙ ናይ ባዕሉ መንገዲ እንድሕር ፈጢሩ መሳሳልሳይ ኣካል መፂኡ እውን ከምኡ ገይሩ ኣነ በዚኣ ዝኸይድ ኢሉ ናይ ባዕሉ መንገዲ እንድሕር ዳ ፈጢሩ ኮይኑ ኣብ ዓለም ብዙሕ ዓይነት መጽሓፍ ቅዱስ ከጋጭ ዝኽእል መጽሓፍ ቅዱስ ንባዕሉ ከበኣስ ዝኽእል ሓሳባት ክለዓል ማለት እዩ እንታይ ዳ ክፍለጥ ኣለዎ እቶም ቀዳሞት ኣቦታት በበይ ከይዶም እቶም ቀዳሞት ኣቦታት ማለት ብቅብብል እዮም መፅኦም እቶም ቀዳሞት ኣቦታት እቲ ሓደ ሕድሪ ሂቦ እቲ ሓደ ሕድሪ ሂቦ ስለዚ እዞም ኣቦታት እዚኣቶም በቲ ዝመፅሉ መንገዲ ደቢልካ ምኻድ እዩ እቲ ሃይማኖት ናይቶም ቀዳሞት ኣቦታትና ዕላማ ሒዛ ምህላዋ እዩ ትኽክለኛ ከብላ ዝኽእል ማለት እዩ ኣብ መጽሓፍ ቅዱስና ከምዚ ይብል ገላትያ ምዕራፍ 1 ቁፅሪ 11 ይብል ኣቶም ኣሕዋተይ እቲ ብኣይ ዝተሰበኸ ወንጌል ካብ ሰብ ከም ዘይኮነ ይፍልጠኩም ኣለኹ ይብል ኢየሱስ ክርስቶስ እዩ ዝገለጸለይ እምበር ካብ ሰብ ኣይተቐበልክዎን ካብ ሰብ እውን ኣይተማሃርክዎን ይብል ኣቶም ኣሕዋተይ እቲ ብኣይ ዝተሰብከ ወንጌል እዚ ካብ ሰብ ኣይኮነን እዩ እቲ ብኣይ ዝተማሃርክዎ ትምህርቲ እዚ ካብ ሰብ ዝተቐበልክዎ ኣይኮነን እንታይ ዳ ካብቲ ሓቀኛ ዝኾነ ጎይታ ካብቲ ሓቀኛ ዝኾነ ኣምላኽ ዝተማሃርክዎ ዝተገለጸለይ ትምህርቲ ዳ እምበር ካብ
ደቂ ሰባት ወይ ከዓ ካብ ናይ ሰብ ፍልስፍና ካብ ናይ ሰብ ፍልጠት ኣይኮነን ይብል ቀፂሉ እንታይ ይብል ኢየሱስ ክርስቶስ እዩ ዝገለጸለይ እምበር ንቅዱስ ጳውሎስ ዝገለጸሉ ኢየሱስ ክርስቶስ እዩ ስለዚህ ካብ መንፈስ ቅዱስ ተምሃሮ ትምህርቲ እዩ ካብ መንፈስ ቅዱስ ዝኾነ ትምህርቲ ከዓ ጌጋ ወይ ስሕተት ክህልዋ ይኽእልን እዩ ካብ ሰብ ኣይተቐበልክዎን ካብ ሰብ እውን ኣይተማርክዎን ይብል ቅዱስ ጳውሎስ ስለዚ ቅዱስ ጳውሎስ ከምህር ከሎ እዩ ካብ ሰብ ዘይተቐበሎ ትምህርቲ ኣለዎ እንታይ ዳ ካብ መንፈስ ቅዱስ ዝኾነ ናይ ብሓቂ ትምህርቲ ዝኾነ እዚ ትምህርቲ እዚ ቅዱስ ጳውሎስ ከቀባብሎ ይደሊ ናብ ትውልዲ ናብ ወለዶ ናብ ቀጻሊ ካብ መሓላለፍ ብኸመይ ካብ መሓላለፍ ዝደሊ ቅዱስ ጳውሎስ ሕዚ ካብ መሓላለፍ ከለ ብሸለልትነት ኣይኮነን እቲ ካብ መንፈስ ቅዱስ ካብ ጎይታ ዝተቐበለ ትምህርቲ ናይ መንፈስ ቅዱስ ሓሳብ ኮይኑ ክቕጽሎ ይደሊ ናብ ወለዶ ናብ ቀጻሊ ናብቲ ዝመጽእ ትውልዲ ኩሉ ከም ዘለዎ ብናይ መንፈስ ቅዱስ ሓሳብ ከም ዝተቐበሎ ብናይ መንፈስ ቅዱስ ሓሳብ ኮይኑ ክቕጽል ይደሊ ኣብ መንጎ ክዝረገ ይደልን ኣብ መንጎ ክበላሾ ኣብ መንጎ ምንፍቅና ክበዝሖ ኣይደልን ቅዱስ ጳውሎስ ቀፂሉ እንታይ ይብል ቅዱስ ጳውሎስ ኣብ ካልኣይ ተሰሎንቄ ምዕራፍ 2:15 እምበኣር ኣቱም ኣሕዋትና ጸኒዕኹም ቁሙ ነቲ በቃል ኮነ ብመልእኽትና ዝምሃርናኩም ኣጽኒዕኹም ሓዝዎ ኣቐዲሙ ቅዱስ ጳውሎስ እቲ ዝተምሃሮ ትምህርቲ ካብ ጎይታ ምዃኑ ካብ መንፈስ ቅዱስ ምዃኑ ይነግረና እሞ ቀፂሉ እንታይ ይብል እቲ ካብ መንፈስ ቅዱስ ዝተቐበለ ትምህርቲ ንዓኣቶም እውን ዘመሓላለፈሎም ትምህርቲ ብቃል ኮነ ብመልእኽቲ ዝምሃሮም ትምህርቲ ኣጽኒዖም ክሕዝዎ ከም ዝግባእ ንወለዶ ከቀባብልዎ ብስርዓት ብኣግባብ ንወለዶ ከመሓላለፍዎ ከም ዝግባእ ይምህር ማለት እዩ ምቅብባል ዝበሃል ነገር ኣሎ እቲ ሓደ ነቲ ሓደ ብሕድሪ ሂቦ እቲ ሓደ ነቲ ሓደ ብሕድሪ ሂቦ ልክዕ ብከምዚ መፅዮ ሃይማኖት ማለት እዩ እምበር ኣብ መንጎ በርደግ ኢለ ሓደ ሰብ እዚ ኣነ በዚ ይኣምነሉን በዚ ግን ይኣምነ እየ በዚ ይቕበሎ እየ በዚ ግን ኣይቅበሎን እየ ዝበሃሉሉ ኣይኮነን ሃይማኖት ፍልስፍና ኣይኮነን ሓደ ሰብ ኣብ መንጎ ተላዒሉ ናይ ባዕሉ ፍልስፍና ምፅዩ ንኻልእ ሰባት ሰቢኽካ ናይ ባዕልካ ጉጅለ ትፈጥረሉ ኣይኮነን ሃይማኖት ማለት ስለዚ ኣብዚ ዓለም እዚ ኩሉ ክርስትና የባህሊ ክርስትና ክኾነ ይኽእል እዩ እንታይ ዳ ኩሉ ክርስትና ክኾነ እንተይኮነ ክርስትና ክበሃል ዝከኣል እንታይ እዩ ተተኸክለኛ ናይ መንፈስ ቅዱስ ትምህርቲ ሒዝካ ምርካብ እዩ ተተኸክለኛ ናይ ቅዱሳን ኣቦታትና ቅብብል ሒዝካ ተረካብ ምዃን እዩ እትዘርደና ማለት እዩ ካብዚ ቀፂልና ኣብ ካልኣይ ጢሞቴዎስ ምዕራፍ 2:1 እንታይ ይብል ካልኣይ ጢሞቴዎስ ምዕራፍ 2:1 ቅዱስ ጳውሎስ ክናገር ከለ እምበኣር ጢሞቴዎስ ወደይ በቲ ብኢየሱስ ክርስቶስ ዘሎ ጸጋ በርትዕ ይብል በቲ ብኢየሱስ ክርስቶስ ዘሎ ጸጋ በርትዕ ነቲ ኣብ ቅድሚ ብዙሓት መሰኻኽር ካባይ ዝሰማዕኻዮን ንኻልኦት ክምህሩ ንዝኽእሉ እሙናት ሰባት ሕድርሃቦም ይብል እቲ ኣብ ቅድሚ ብዙሓት መሰኻኽር ካባይ ዝሰማዕኻዮ ይብል ቅዱስ ጳውሎስ ንጢሞቴዎስ ከምህረን ከለ ኣብ ቅድሚ ብዙሓት ይምህርዎ ስለዚ እንታይ ይብሎም ኣሎ እንዲኦም ንዓኣቶም መሰኻኽር ይብሎም ኣሎ ኣብ ቅድሚ ብዙሓት መሰኻኽር ካባይ ዝሰማዕኻዮ ትምህርቲ ይብል ቅዱስ ጳውሎስ ኣቐዲምና ከምቲ ዝበልናዮ ቅዱስ ጳውሎስ እዚ ትምህርቲ እዚ ፍልጠት እዚ ካብ ሰብ ኣይኮነን ካብ መንፈስ ቅዱስ ዝተቐበሎ ካብ ክርስቶስ ዝተቐበሎ ስለዚ ኣብ ናይ ቅዱስ ጳውሎስ ትምህርቲ እንከን ክርከቦ ይኽእልን ወይ ከዓ ስሕተት ጌጋ ክርከቦ ይኽእልን ካብ መንፈስ ቅዱስ ዝተቐበሎ ትምህርቲ ስለዝኾነ ስለዚ ነቲ ኣነ ካብ መንፈስ ቅዱስ ተቐቢለ ንዓኻትኩም ዘመሓላለፍኩም ትምህርቲ ንዓኻትኩም ዘረከብኩም ትምህርቲ እሞ ኣብ ቅድሚ ብዙሓት መሰኻኽር ኣብ ቅድሚ ብዙሓት ህዝቢ ዘመሓላለፍኩልካ ትምህርቲ እንታይ ግበር ይብል ክምህሩ ንዝኽእሉ እሙናት ሰባት ኣብዚ ክነስተውዕለ ዝግበና እንዲያም ካብ ቅዱስ ጳውሎስ ክርከብዎ ዝኽእሉ እሙናት ክኾኑ ኣለዎም ካብ ጢሞቴዎስ ክርከብዎ ዝኽእሉ እውን እሙናትን ሕድሪ ተቐበልትን ክኾኑ ይግባእ ስኢሉ ወዘልዘል ዝብል ኣይኮነን እንታይ ዳ እሙናት ሰባት ክኾኑ ይግባእ እንታይነት ናይ ሕድሪ ርዲት ዘለዎም ሰባት ክኾኑ ይግባእ ንምንታይ እዚ ትምህርቲ እዚ ቅኑዕን ሓቅን ኩሉ ሰብ ክቕበሎ ዝግባእ ትምህርቲ ስለዝኾነ እሙንን ሓቅን ናብ መድሓን ዘብፅሕ ትምህርቲ ስለዝኾነ ኩሉ ሰብ ድማ ክቕበሎ ዝግባእ ትምህርቲ ስለዝኾነ እዚ ትምህርቲ እዚ ናብ እሙናት ሰባት ክተርከቦም ይግባእ ይብሎ ስለዚ እንታይ ይገብር ከምቲ ካባይ ብሕድሪ ዝተቐበልካያ ንስኻ እውን ብሕድሪ ሃቦም ናብቲ ዝመፅእ ወለዶ ክተመሓላለፍ ከለኻ ብሸለልትነት ክተመሓላለፉ የብልካን እንታይ ዳ ኣቦታትና ከምዚ እዮም ዝምሃርና እሞ ሓደራ ካብዚ ነገር እዚ ንስኻትኩም ከይትወፁ ልክዕ ቅዱስ ጳውሎስ ንዓይ ከምዚ ገይሩ ብስርዓት ከም ዘመሓላለፈለይ ንስኻትኩም እውን ናብቲ ዝመፅእ ወለዶ ብስርዓት ገይርኩም መመሓላለፉ እንዳበለ ማለት እዩ ስለዚ ቅዱስ ጳውሎስ ብስርዓት ከም ዘመሓላለፈሉ ናብ ጢሞቴዎስ ንሕና እውን ብስርዓት ተቐቢልና ካብቲ ኣቦታትና ዝምሃርና ትምህርቲ ክንወፅእ ይግባእን ማለት እዩ ሓደ መለክዕ እዚ ቅዱስ ጳውሎስ ኣብ ዕብራውያን ሕዝቡ እንታይ ይብል ዕብራውያን 13:7 ነቶም ቃል እግዚኣብሔር ዝምሃርኩም መራሕትኩም ዘክርዎም
ናይ ኣካይዶም ፍረ ኣስተውዒልኩም ኣስር እምነቶም ሰዓቡ ይብል ስለዚ ንሓንቲ ሃይማኖት ትኽክለኛነታ ካብቶም ከረጋግጹላ ዝኽእል ሓደ እውን እንታይ እዩ እቶም ቀዳሞት ኣቦታትና እዛ ሃይማኖት እዚኣ ትፈልጦም ድያ በቲ ናቶም ኣካይዳ ክትኸይድ ድያ በቲ ናታቶም ዝነበረ ስርዓትን እምነትን ከ በቲ ደግሞ ቀንና ብእኸ ትኸይድ ድያ ዝብል ሓደ ከመረጋግጽ ጌርና ክንሕዞ ንኽእል ኢና ማለት እዩ ካብዚ ቀፂልና እንታይ ኢና ንርኢ ኣብ መጽሓፍ ቅዱስና መናፍቕነት ዝብል ሓሳብ ኣሎ መናፍቕ ዝብል ትርጉም ቀጥታ ትርጉም እንታይ እዩ خفيل زأمن مالتي خفلة مالتي مالتيو ናይ እግዚአብሔር حساب كفيل بنشتو يقبل بملأت كذا يقبل معنات مصحف قدس كفيل يقبل مصحف قدس تقص طراي قصير يقبل مصحف قدس كن بملأت زي يقبل مالتيو او وشتي ናይ እግዚአብሔር ሰባት መስيل ዝነብር ሰብ ናይ እግዚአብሔር ሰባት መስيل ዝነብር መጽሐፍ ቅዱስ ዝቅበል ሰብ መስيل ዝነብር ናይ እግዚአብሔር ስም ዝጽውዕ መስيل ዝነብር ብስም እግዚአብሔር ተአምራት እናገበረ መስيل ዝነብር ሰብ ማለት እዩ እንታዳ መናፍቅ ክባል ከሎ መጽሐፍ ቅዱስ ሒዙ መጽሐፍ ቅዱስ ግን ብምላት ዘይቅበል እዩ ናይ እግዚአብሔር ስም እናጸውዐ ኣብ እግዚአብሔር ዘይነብር እዩ ብስም እግዚአብሔር አጋነንት የውጽለኹ እናበለ ኣብ እግዚአብሔር ግን ናይ እግዚአብሔር ፈቃድ ግን ዘይፍጽም ሰብ ማለት እዩ ስለዚህ ሓዳውዚ ክንርደሉ ንኽእልታዩ መናፍቃን ከም ዘይኮንና ብኸመይ ነረጋግጽ እዩ ቀጽሉ ከላይ ጴጥሮስ ምዕራፍ 2 ቁጥር 1 ይብል ግና ሓሰውት ነቢያት ኣብ ማእኸል ህዝቢ እግዚአብሔር ተስዮም ከም ዝነበሩ ኣብ ማእኸልኩም እውን ሓሰውት መምህራን ክትሱ እዮም ሓሰውት መምህራን ክትሱ እዮም መምህራን ዝመስሉ ግን መምህራን ዘይኮኑ ኣብ ማእኸልኩም ክትሱ እዮም ንሳቶም ብሕቡእ ጥፍኣት ዘስዕብ መናፍቅነት ከምፁ እዮም ጥፍኣት ዘስዕብ መናፍቅነት ከምፁ እዮም እዞም ሓሰውት መምህራን ናይ ክርስትና መምህራን መስሎም ዝመፁ ኣብ ማእኸልኩም ጥፍኣት ዘስዕብ መናፍቅነት ከምፁ እዮም ኣብ ማእኸልኩም ንምንታይ መጽሐፍ ቅዱስ ሒዞም መጽሐፍ ቅዱስ ግን ብምልኣት ዘይቅበሉ መጽሐፍ ቅዱስ ግን ከፊሎም ናይ ዓለም ሓሳብ ናይ በዓል ምርድእቲ እትዮም መጽሐፍ ቅዱስ ሓዝ መስሎም መጽሐፍ ቅዱስ ግን ጨሪፎም ዝሕዙ ማለት እዩ ናይ በዓለም ሓሳብን ናይ በዓለም ፍቃድን ዘራምዱ ሰባት ማለት እዩ ናይ ዓለም ድሌት ዘዋፍሩ ሰባት ስለዚ ኩሉ ሃይማኖት ተዋሂሉ ተጸውዐ ሃይማኖት ክባሃል ይኽእልን ጎይታ ጎይታ ባህልቲ ኮንስ ናይ ጎይታ ኮይኑ ክርከብ ኣለዎ ትኽክለኛ ናይ ኣቦታት ናይ ሃዋርያት ትኽክለኛ ናይ ኣበው ቅዱሳን እምነት ተኸታሊ ክኸውን ኣለዎ ከጽሉ ድማኒ ከምቲ ብመጽሐፍ ቅዱስና መንፈቅና ኢሉ ዘምጽኦ ኣብ መንፈቅና ዘይርከብ ክኸውን ኣለዎ ስለዚ በዚ ክንረግ